ሃይ። ሕጂ ኸዓ ብዛዕባ ድራግ ክዛረብ እየ። ኦኬ። ብዙሕ ምኽንያታት ኣሎ ሰብ ንምንታይ ድራግ ይወስድ። ከም ይብሉ እዮም፣ ነብስና ስለ ዝደልዮ፣ ነብስና ስለ ዝፈልጦ፣ ነብስና ስለ ዝፈልጦ። ከመይ ገይሩ እዩ ነብስና ዝፈልጦ? ኤኒወይ፣ ድራግ ክበሃል ከሎ፣ ዋላ እቲ ፈውሲ ድህቡና ከማን ድራግ እዩ። ንሕና ድራግ ክንብል ከለና ግን እዚ በብዓይነቱ ብዙሕ ኣሎ። መሸን ሽሙ ከማን ክፅዋዕ ኣይደልን እየ ኣነ። እዚ ቀመማት ኣቃሚሞም ሰሪሖም፣ ወይ ከዓ ከም ቆፅሎ ገለመለ ወሲኾም ሽጋራ ድሰትይዎ ወይ ከም ፓውደር ብፍንጭኦም በብዓይነቱ በብዓይነቱ እዩ ደሎ። ፀበል ትብል ሓንቲ ፀበል ድመስ በብዓይነቱ እዩ ደሎ። ሕጂ ድራግ ደቅና ንምንታይ ይወስዱ? እዚ ክንፈልጥ ኣለና። መብዛሕትኡ ከማኒ ምናልባት ኣዕሩኽቶም ኢንካረጅ ገይሮሞም ኣይኮነን ከይኮን። እቲ ቆፅሊ ማሪዋና ቅድሚ ሕጂ መሽን ገይረ ይመስለኒ። ኣብሲልካ ከምዚ ናዕናዕ፣ ንከብድኻ ድሕን ተቐሪፅካ ትሰትዮ፣ ኣብ ሓደ ሓደ ዓድታት ኣብሲለን ይሰትዮ ኖርማል እዩ። ድሕን ቆልዓ ሻሂ ካብ መጀመርትኡ ሰትዩ ዓብዩ ኖርማል እዩ። ምሽ ኣብ ሓደ ሓደ ዓድታት፣ ኣብ ገለ ገለ ዓድታት ግን ቆልዓ ሻሂ ኣይሰትን እዩ። ፀባ ሰቲ ዋላ ገለ። ኤኒወይ፣ ሕጂ እዚ ድራግ ንከብዲ፣ ንባክቴርያ፣ ንገለ መለ ይቀትለሎም እዩ ድበሃል ኢሉ ይሰትይዎ ነይሮም እዮም ቀደም። ዳሕራይ ከዓኒ ኣብ ክስታይ ገይሮም ክሰትይዎ፣ ከም ሽጋራ ክሰትይዎ ጀሚሮም። ዳሕራይ ከዓ ምስ ካልእ ነገር ኣቃሚሞም ክበዝሐሎም ማታን ገንዘብ ክገብሩ። ሕጂ ዝኾነ ነገር ከቃመም ከሎ ካልእ ነገር እዩ ዘምፅእ። ሶ ክንፈልጥ ኣለና። ንዕኦም ዋላ ሓንቲ ዘይገበሮም ንዓና ዋላ ሓንቲ ኣይገብረናን እየ ክንብል ኣይንኽእልን። ሓደ፣ ብኡ ዝለመደ ደሞም ኣሎ። ንዕኦም ኖርማል እዩ። ሕጂ ንኣብነት ንሕና በርበረ ንበልዕ ምሽ? በርበረ ንገለ በርበረ ዘይበልዕ የቃፅሎ እዩ። ንዓይ ከማን ሓንሳ ሓንሳ የቃፅለኒ እዩ ስለ ብዙሕ ግዜ በርበረ ደይበልዕ። ከምኡ ከዓ እቲ ድራግ ደይትፈልጦ ሲ ገይሮሞ ኢልካ ክትገብር ንዓታቶም ዋላ ሓንቲ ኣይገብሮምን ይኸውን። ምኽንያቱ ደሞም ለሚድዎ ክኸውን ይኽእል እዩ ካብ ጀነሬሽን ጀነሬሽን። ንዓኻ ግን ሕጂ ንዓኻ ክብል ከሎ ንዓኺ ንኤርትራዊ ማለት እዩ፣ ሓድሽ እዩ። ኦኬ፣ ሕጂ፣ ኦኬ፣ እቲ ንቕሓት ኣሎ ኣብ ቦትኡ። ምናልባት ተረዲእኩም ምዃኑ ግን ዲተይልስ ክትርድእዎ ክትክእሉ ኣለኩም። እቲ ዋላ ሓንቲ ኣይገብርን እዩ፣ ኣብ ሓደ ሓደ ስቴጅ የብፅሓካ እዩ፣ እወ የብፅሓካ እዩ። ግን እቲ ስቴጅ ተብፅሓካ፣ ሙሉእ ኣይኮነን። ሕጂ ንምንታይ መብዛሕትኡ ግዜ እዞም ድራግ ዝወስዱ ዝፅለሉ? ማለት ኣብ ደይ እቲ ነብሶም ሲ ኣብ ደይ በልበሎ እዩ የእትውዎ ኣሎ። ክኽእሎ ዘይኽእል እቲ ናቶም ላይፍ ኤክስፔሪየንስ ወይ እቲ ተሓላለፈሎም፣ ካልቸር ይኹን ኣብ ሃይማኖቶም ይኹን ኣብ ገለ መለ ካብኡ ወፃኢ ነገራት ስለ ፒክ ዝገብሩ ክኽእልዎ ኣይኽእሉን እዮም። ድሕራ ይፅለሉ። ኦኬ፣ ኣብ ርእሲኻ ምስ ናትካ ማይንድ ከዓ፣ ሕጂ ምሽ ኣሎ ከምዚ ኢሜጃት ትሪኦ ገለ መልታት ድመፅእ ኣሎ፣ ድመፅኦም ኣሎ እዚኦም ድራግ ድወስዱ። ግን፣ ልክዕ ክመፅእ ኣይክእልን እዩ፣ ምኽንያቱ ብፕሮፐር ስለ ደይመፀ። ሶ ፕላስ ንኩሉ ግዜ ሜንቴን ኣይገብርን እዩ፣ ክርብሸካ ይክእል እዩ። ዳትስ ዋይ ድፅለሉ። ምኽንያቱ፣ ዝኾነ ነገር ክሰርሓሉ ክትክእል ኣለካ። ድሕን ከይሰራሕካሉ ደይ ናትካ፣ ወሲድካ ሳቲስፋይድ ኣይገብረካን እዩ። ይገብረካ ድዩ? ክሰርሓሉ ክትክእል ኣለካ፣ ክትፅንዖ ክትክእል ኣለካ። ስለዚ፣ ድራግ፣ ከቢድ ነገር እዩ። ሓንሳብ ድሕን ኣቲኻዮ፣ ክትወፆ ቀሊል እዩ። ድሕን እንታይ ይበሃል ኣለካ፣ ድሕን ዊል ኣለካ። ግን፣ እቲ ፍልልዩ ክብል ደለኹ፣ ሕጂ ንኣብነት ሽጋራ ሰርኪለር እዩ። ሽጋራ መዓት ኬሚካል ናይ ሽጋራ ክዛረብ እየ። ብዙሕ ነገራት እዩ ዘለዎ። ክትወፅእ ካብ ሽጋራ ይከብድ፣ ካብ ድራግ ክትወፅእ ትኽእል ኢኻ። መዓንጣ ጥራሕ እዩ ዘድልየካ። ሕጂ፣ ድራግ ከዓኒ ክተርፍ ክኽእል ኣሎ። ኣብቲ ናይ ድራግ እኮ፣ ስሚ ማለት እዩ። ንነብስኻ መስ ኣቢ ዝገብረካ፣ ነቲ ናትካ ቦዲ ፋንክሽን ኮምፕሊትሊ እዩ፣ ስርሑ ዘጥፍኦ። ምኽንያቱ፣ ናትና ኩሉ ኣለና፣ ከምቲ ዝበልክዎ ውሽጥና ኩሉ ኣለና። ዝበለጸ ኢንስትሩመንት እዩ። ኩሉ ነገር፣ ኩሉ ነገር እዩ ዝገብር ቦዲና። ድራግ ከተእትወሉ ከለኻ ግን ሚስሊድ እዩ ዝገብሮ። Here you go. ሶ ጽቡቕ ኣይኮነን። እቲ ማሪዋና ነቲ ድለመድዎ ግን ከም ሻሂ፣ ከም በርበረ ገለ ዝበልናዮ ደሓን ክኸውን ይኽእል እዩ። ሕጂ ግን ድሕን ነቲኦም ከምዚ ኢሉዥን ፕሮብሌም ገለ መለ ዘሎ ክፈርሑ የብሎምን። ምኽንያቱ እዚኦም ስፒሪቹዋል ገለ መለ ገለ ዘለዎም ድብሉ ሰባት ኣለዎም። ከምኡ ግን ናታቶም ክሊር እዩ። ባዕላቶም ስለ ጽዒሮም ደምጽዎ፣ ብጸሎት ይኹን ብግብሪ ይኹን ወላ ብጸሎት ማለት ሜዲቴሽን፣ ዋላ ጸሎት ማንትራ ገለ መለ ግን ሙሉእ ይኾነሎም ማለት እዩ። ካብ ድራግ ግን ሙሉእ ኣይኮነን። ሕጂ ከምዚ ዮጋ ሓፍ ኮፍ ሓፍ ኮፍ ኢሎም ነቲ ናቶም ኤነርጂ ንላዕሊ የውፅኡ። ሕጂ ድሕን ጌጋ ከይዱ ብጣዕሚ ሕማቕ እዩ፣ ብጣዕሚ ዳንጀረስ እዩ። ሶ እዞም ኣብ ናይ ድራግ ከማኒ ኣብኡ ክኸውን ይኽእል። I'm just guessing። ሕጂ ከምኡ ክኸውን ይኽእል እዩ እቲ ድርብሾም ደሎ። ሓንሳብ ካብ ላይን ወፃኢ ይኾኑ፣ ሓንሳብ ኣብ ላይን ንማእትዉ። ስለዚ ነቲ ከምኣቶም ዘለዉ ኣብኡ ከይዶም ነብሶም ኣጃስት ክገብሩ ክኽእሉ፣ ናይ ብሓቂ ክወፁ፣ ድሕን ናይ ብሓቂ ጽምኢ ናይ ምፍላጥ ኣለዎም ኮይኑ፣ ሓደ ሰብ ሓደ ነገር ክገብር ከሎ ክህልዎ ኣለዎ ምኽንያት እየ ድብል ኣነ። እስፔሻሊ ከም ድራግ ገለ መለ ክህልዎ ኣለዎ ምኽንያት። ንምንታይ ድራግ ይወስድ? ምኽንያት ኣለዎ። ሕጂ እቲ ደለካ ስምዒታት ዲኻ ከተድኽሞ፣ ክትዓጽዎ ደሊኻስ፣ ዋላ ትበጽሖ ነገር ኣለካ? እዚአን ነገራት እዚአን ክፍለጣ ክኽእል ኣለወን። እቲ ደለካ ስምዒታት ድሕን ሕማቕ ስምዒታት ኣለካ፣ ንዕኡ ክትጸቅጥ ድሕን ኮይኑ ወይ ከዓ ንዕኡ ክትጸቅጥ ድሕን ኮይኑ፣ the same thing ከም ኣልኮሆል። ኦኬ፣ ብዙሓት ሰባት ኣለዉ፣ ብዙሕ መስተ ዝሰትዩ፣ እቲ ፊሊናቶም ክጸቅጦ። ንምንታይ? እቲ ፊሊናቶም ምናልባት ኣክሰፕትድ ኣይኮነን ይኸውን ካብ ሶሳይቲ፣ ምናልባት ኣብ ኣጋንስት ሪሊጅን ክኸውን። ሕጂ ብዙሕ ዓይነት ፊሊናት ኣሎ። ሕጂ ንኣብነት ድሕን ሓደ ነገር ትርኢ ኮንካ፣ ኩሉ ሰብ ኣይርእን ድሕን ኮይኑ፣ እሞ ኣነ እሞ ተጸሊለ ኣለኹ ኢሉ ኣብ መስተ ወይ ኣብ ድራግ ክትከል ይኽእል እዩ። ግን ተጸሊሉ ማለት ኣይኮነን። እቲ ካልእ ሰብ ኣይረኣዮ፣ ንሱ ርእይዎ የለን ማለት ኣይኮነን። ንሕና ሕጂ ኣብዚ ግዜ እዚ ብዙሕ ነገራት ኣሎ። ግዜ ስለ ዝቅየር ዘሎ ኣብ ብዙሕ Anyway፣ እዚኦም መብዛሕትኦም ድራግ ዝሰትዩ ብዙሕ ኤክስፔሪየንስ፣ ብዙሕ ነገራት ይረኣዮም እዩ። ግን ስለ ፋሚሊየር ዘይኮኑ፣ ስለ ዘይፈልጥዎ፣ ጽቡቅ ገይሮም ሃንድል ክገብሮ ኣይኽእሉን እዮም። ኣብ ርእሲኡ ከዓኒ ፕሮፐር ዝመጽ ኣይኮነን፣ ኮንትሮል ትገብሮ ኣይኮነን። ምኽንያቱ ባዕሎም እዞም ስፒሪቹዋል ገለ መለ ዝበሃሉ ባዕላቶም ብሜዲቴሽን ገለ ስለ ደምጽዎ ሃንድል ክገብሮ ይኽእሉ እዮም። They know። ኢዚ ኣይኮነን፣ ግን ፈልጡ እዮም ከመይ ከመይ ሃንድል ይገብሮ። እቲ ብድራግ ዝመጸ ግን ፕሮፐር ስለ ዘይኮነ ብዙሕ ሽግራት ይረኽቡ እዮም። ኮንትሮል ክገብሮም ኣይመስለንን ዘሎ። ሕጂ ግን መልሲ ከጥዕይዎ ይኽእሉ እዮም። ጥራሕ ናይ ብሓቂ ዊል ክህልዎም ኣለዎ። ሶ እቲ ቀንዲ ነገሩ ሕጂ እቶም ድራግ ምኽንያት ኣለዎም መወሰዲ። ምኽንያቱ ሜዲቴት ክትገብር ከለኻ ኬሚካል ኣሎ ሪሊስ ዝኸውን፣ ሃይ ትኸይድ ብደይ ገለመለ ካብ እቲ ድራግ ዋላ ካብቲ ገለመለ ገለመለ ዝወስድዎ። ሕጂ ብዙሓት ዋላ እዞም ገለመለ እንዳወሰዱ ገለመለ እዮም ዝነብሩ። ሜዲቴት ጌርካ ናይ 10 ደቂቕ ናይ 8 ሰዓት ድቃስ ኢኩቫለንት እዩ። ወይ ከዓኒ ሃይ ክትከይድ ትኽእል ኢኻ። ሕጉስ ችርፉል ሃይ እኮ መስለኒ። ኣነ እንድዒ ድራግ ፈቲነ ኣይፈልጥን እየ፣ ግን ንሃይ ፒክ ክትበጽሕ ደስ ክብለካ እዩ መስለኒ። ብሜዲቴሽን ክትገብሮ ትኽእል ኢኻ። ሶ ድሕን ናይ ብሓቂ ካብ ድራግ ክወጽእ ዝደሊ ወይ ካብ ዓይነት ከምኡታት ከም ሜዲሲን ክወጽእ ዝደሊ ሰብ ሕጂ ኣብ ዝኾነ ኣንጎሎ፣ ብሕልፊ ኣነ ኣብ ዓዲ እንግሊዝ እየ ዝቕመጥ፣ ናይ ዓዲ እንግሊዝ ምናልባት ስለ ዘይንሪኦ እምበር ኣብ ዝኾነ ኣንጎሎ ናይ ዮጋ ክላስስ፣ ናይ ሜዲቴሽን ከማይ ኮይና ደላ። ሕጂ ኣብኡ ኬድካ ድሕና ኣጣይዕካ ክትሕገዝ ትኽእል ኢኻ። ሕጂ ብሕክምና ከማን ነዞም ድራግ ዝወስዱ ናብ ሜዲቴሽን ኮሬክት ክገብርሎም ማእታን ናብ ሜዲቴሽን ገለ መልታት ይሰድዎም ኣለዉ። ስለዚ ድራግ ዝወስድ ሰብ ኖርማል እዩ፣ ምኽንያት ኣለዎ። ግን እንታይ ትእትወላ ነዛ ነብስኻ ክትፈልጥ ክትእል ኣላ። ስኒ ድሕን በሊዕካ ኣይትኽእሎን እያ። ኦኬ፣ ንሓደ ግዜ ክኽእሎ ክእል፣ ድሕን በዚሕዎ ግን ኪድኒ ፌልያ፣ ብዙሕ ነገር ፌልያ። ምኽንያቱ ነቲ ምግቢ ከፅሪ፣ ነቲ ካልእ ነገራት ክሰራርዕ፣ እንደገና ከዓ ስሚ ከዓ ከፅሪ ክበዝሐ እዩ፣ ነቲ ኩሊት ይኹን ነቲ ንኹሉ ነገር። ስለዚ ድራግ ንዓይ ኣይረኣየንን እዩ ድራግ ምውሳድ። ምኽንያቱ ኣብቲ ናይ ድራግ ዘብፅሓካ ስምዒታት ብሜዲቴሽን ክትብፅሖ ስለ ትኽእል ነብስኻ ምፍላጥ ጥራሕ እዩ። ኦኬ፣ ኤኒዌይ፣ እዚ ይመስል ናተይ ብዛዕባ ናይ ድራግ። ባይ።